سلامن ጥዕናን ንኹልኩም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣትው ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህርዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ ኣብ ናይ ሓዳር ሂወትኩም ዘጋጥምኹም 5 ናይ ፆታዊ ርክብ ድኽመት ኢና ክንርኢ። ኣብ ናይ ሓዳር ሂወትኩም ኣብ ትፍፅምዎ ፆታዊ ርክብ ሰብኣይ ብሰበይቱ ሰበይቱ ድማ ብሰብኣያ ተማርረሎም 5 ናይ ፆታዊ ርክብ ፀገማት ኢና ክንርኢ። ነዚ መደብ እዚ ዘዳለኸሉ ምክንያት ቅድሚ ናብ ሓዳር ሂወት ምእታውኩም ብሉፅ ተናፋቂ ኣዕጋባይ ፆታዊ ርክብ ትፍፅሙ ዝነበርኩም ሕዚ ግና ናብ ሓዳር ሂወት ምስ ኣተኹም ወይ ድማ ቆልዑት ኣብ ትወልድሉ ግዜ ቅድሚ ሕዚ ከምቲ ዝነበረ ፍቅሪ ዝመልኦ ብሉፅ ኣዕጋባይ ተናፋቅን ፆታዊ ርክብ ንኸይትፍፅሙ ዝገብርኹም እዮም። ነዚ መፍትሒኡ ኸ እንታይ እዩ ዝብል ነገር ክንርኢና እስካብ ናይ መደበይ ፍፃመ ሓቢርኩም ንፅንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካዕን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቅርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት በፂሑ ተምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ዝኾንኩምኒ እንዳመስገንኩ ናብ መደበይ ክምለስ። እቲ ቀዳማይ ኣብ ናይ ሓዳር ሂወት ምስ ኣተኹም ቆልዑ ምስ ወለድኩም እውን ክኸውን ይኽእል ዝህልወኩም ናይ ፆታዊ ርክብ ድኽመት ፅሬት እዩ። ዝተፈላለዩ ናይ ስራሕ ፀቕጥታት ናይ ስራሕ ድኻማት ናይ ስድራ ሓላፍነት ድኻም ክህልወኩም ይኽእል እዩ። ዋላ ብጣዕሚ ቢዚ እንተኾንኩም እውን ንእሽተይ ግዜ ኣመዓራሪኹም ፅሬትኩም ምሕላው ብጣዕሚ ክትግደስሉ ዘለኩም እቲ ቀዳማይ ነገር እዩ። ሓደ ሰባት ንሓዳር ከም ቆልዑ መውለዲ ትካል ተሓስቡ ኣለኹም ኢኹም ኮይኑ ግና ናይ ሰብኣይን ናይ ሰበይትን ፍቅሪ ኣብ መንጎ እዚ ክርስሳዕ የብሉን። ነዚ ፍቅሪ ድማ ከጥፍእ ዝኽእል እቲ ቀዳማይ ሓደገኛ ጉዳይ ፅሬት እዩ። ሓዲኹም ንፅሬትኩም ዘይትሕልው እንተኮይንኩም ብሉፅ ኣዕጋባይ ፆታዊ ርክብ ክትፍፅሙ ኣይኮነን ናይ ፆታዊ ርክብ ስምዒትኩም እውን ንኽጠፍእ ክትገብሩ ትኽእል ኢኹም። ኣብ ናይ ፍቅሪ ሂወትኩም ክኸውን ይኽእል። ኣብ ናይ ሓዳር ሂወት ፆታዊ ርክብ እንተዘይሃልዩ ድማ ፍቅሪ ብኡልክዕ እንዳቐነሰ እዩ ዝኸይድ። ፆታዊ ርክብ ንፍቅሪ ከም መመቀሪ ቅመም እዩ ዝጠቅም። ፍቅሪ ዘይብሉ ሓዳር ደቅኹም ኣብ ዝርእሉ ግዜ ድማ ስነ ኣእምራዊ ፀገም ከብፅሐሎም ይኽእል እዩ። ቀፃሊ ድማ ዝፈትዋ ሰበይቲ ቀፃሊ ዝፈትዎ ሰብኣይ ክህልወኒ እዩ ዝብል ሓሳብ እውን ንከይህልዎም ጌርኩም ክትዕብይዎም ትኽእል ኢኹም። ናይ ፍቅሪ ትምህርቲ ዝጅምር ካብ ገዛ እዩ። ስለዚ እቲ ቀዳማይ ኣገዳሲ ነዚ ኩሉ ፀገም ከእትወኩም ዝኽእል ናይ ፅሬት ጉዳይ ስለዝኾነ ፅሬትኩም ብደንቢ ክትሕልው ኣለኩም። ናይ ሓዳር ሂወትኩም ክርብሽ ዝኽእል ፀገም ስለዝኾነ ፅሬት ግድን ክትሕልው ኣለኩም። ካብ ዝተፈላለዩ ናይ ስራሕ ድኻም ካብ ዝተፈላለዩ ናይ ስራሕ ፀቕጥታት ሒዝኩሞም ተመፁ ረሃፃት ኣለዉ። እዞም ረሃፃት ድማ ናይ ፆታዊ ርክብ ስምዒትኩም ከጥፍኡ ዝኽእሉ እዮም። ስለዚ ዋላ ብጣዕሚ ቢዚ ዋላ እንተኾንኩም ፅሬትኩም ምሕላው ኣገዳሲ ከም ዝኾነ ብምፍላጥ ፅሬትኩም ክትሕልው ኣለኩም። ኣብ መበል ካልኣይ ንሪኦ ናይ ሰብ ሓዳር ናይ ፆታዊ ርክብ ኮምፕሌን ድማ ቅድሚ ናብ ፆታዊ ርክብ ምእታውኩም ፎርፕሌይ ዘይምግባር እዩ። ፎርፕሌይ ማለት ቅድሚ ፆታዊ ርክብ ምግባርኩም ዝግበር ምትሕስሳይ ምስዕዓም እዩ። ንስኺ ንናቱ ንሱ እውን ንናትኪ ናይ ፆታዊ ርክብ ስምዒት ከተላዕሉ እንተዘይኽእልኩምን እንተዘይደሊኹምን ከቢድ ፀገም እዩ ዝፍጠር። እዚ ነገር ከጋጥም እንተሎ ፍቅሪ ክቕንስ ይኽእል እዩ። እዚ ድማ ናብ ካሊእ ሰብ ናይ ምኻድ ፀገም ከምፀልኩም ይኽእል እዩ። ኣብ ናይ ሓዳር ሂወት ፆታዊ ርክብ ዋላ እንተሃለኹም እውን ፎርፕሌይ ምግባር ቅድሚ ፆታዊ ርክብ ምስዕዓም ምትሕስሳይ ምንኽኻእ ዝተፈላለዩ ሴንሲቲቭ ክፋል ሰውነትኩም ምንኽኻእ ነውሪ ከም ዘይኮነን ናይ ፆታዊ ርክብ ድሌትኩምን ንኽውስኽን ንኽጠፍእን ክገብር ዝኽእል ፋክተር ከም ዝኾነን ብምፍላጥ ኣድህቦ ክትህብዎ ኣለኩም። ኣብ መበል ሳልሳይ ንሪኦ ደቂ ኣንስትዮ ኣብ ናይ ሓዳር ሂወት ብትፍፅምዎ ፆታዊ ርክብ ዘልዕልኦ ናይ ፆታዊ ርክብ ፀገም ድማ ንሱ ምስ ወደአ ንዓይ ኣይዕግበንን ናቱ ስምዒት ጥራሕ እዩ ዘዳመፅ ዝብል ሓሳብ እዩ። ፆታዊ ርክብ ናይ ሓባራዊ ዕግበት እዩ። ስለዚ ደቂ ተባዕትዮ ናብ ኦርጋዝም ምስ በፃሕኩም ምስ ዓገብኩም ማለት እዩ ንናይ በዓልቲ ቤትኩም ስምዒትን ዕግበትን እውን ክትሓስቡ ኣለኩም። ከም ዝፍለጥ ደቂ ኣንስትዮ ካብ ደቂ ተባዕትዮ ፍልይ ብዝበለ መልክዑ ናብ ናይ ፆታዊ ርክብ ስምዒትን ዕግበትን ዝኣትዋ ንውሕ ዝበለ ግዜ ይወስደለን እዩ። እዚ ናይ ተፈጥሮ ጉዳይ እዩ። ስለዝኾነ ድማ ንስኹም ዓጊብኩም ኣፍሲስኩም ምስ ወዳእኹም
ምድቃስ ወይ ድማ ናብ ካሊእ ምኻድ ትኽክል ኣይኮነን ንዕአን እውን ክትዕግብዎን ኣለኩም ነዚ እንተዘይጌርኩም ናይ ፆታዊ ርክብ ስምዒተንን ድሌተንን ክተጥፍእዎን ፍቕረን ንኽቕንስን ክትገብሩ ትኽእል ኢኹም እዚ ድማ ናብ ካሊእ ወዲ ንኽኸዳ ክገብረን ዝኽእል እዩ ንሓዳርኩም ዘፈርስ ሕማቕ ልምዲ ከም ዝኾነ ብምፍላጥ ደቂ ተባዕትዮ ዓጊብኩም ምስ ወዳእኹም ነንስትኹም ዕግበት እውን ክትህብዎን ኣለኩም ኣብ መበል 4ይ ንሪኦ ኣብ ናይ ሓዳር ሂወትኩም ዝፍጸም ፆታዊ ርክብ ከጋጥመኩም ዝኽእል ፀገም ድማ ፆታዊ ርክብ ትፍጸምሉ መንገዲ መሰልቸዊ መጽልኢ ይኾነና ኣሎ ዝብል ኮምፕሌን እዩ እዚ እውን ብጣዕሚ ኣገዳስ ነገር እዩ መሰልቸዊ መጽልኢ ፆታዊ ርክብ ትፍጽሙ እንተኾይንኩም ገና ንፆታዊ ርክብ ክትሓትውን እንተለኹም ናይ ምስልቻውን ፆታዊ ርክብ ክፍጽማ ዘይምድላይን ናይ ፆታዊ ርክብ ስምዒተን እውን ንኽጠፍእን ዝገብር እዩ ስለዚ ኩሉ ሻዕ ትጥቀምዎ ናይ ፆታዊ ርክብ ናይ ፖዚሽን ዓይነት ሓደ ዓይነት ክኸውን የብሉን ዝተፈላለዩ ዝምቹ ናይ ፆታዊ ርክብ ናይ ፖዚሽን ዓይነታት ክትጥቀሙ ኣለኩም ዝተፈላለዩ ናይ ፆታዊ ርክብ ናይ ፖዚሽን ዓይነታት ምጥቃም ነውሪ የኮነን ንኣብነት በዓልቲ ቤትካ ኩሉ ሻዕ ንግሆ ኣብ ቁርሲ ሰዓት ንሓደ ወርሒ ሓደ ዓይነት ምግቢ ተቕርበልካ እንተኾይና ነቲ ተቕርበሉ ሸሓነን ነቲ ምግብን ከም ትጸልኦ በቲ ተፍጽምዎ ፆታዊ ርክብ እውን ተመሳሳሊ ስምዒት ይስምዕን ስለዚ ዝተፈላለዩ ናይ ፆታዊ ርክብ ናይ ፖዚሽን ዓይነታት ክትጥቀሙ ኣለኩም ኢቨን ፆታዊ ርክብ ትፍጽምሉ ቦታ እውን ብምቕያር ብሉፅ ዕጋባይ ፆታዊ ርክብ ክትፍጽሙ ኣለኩም ኣብ መበል 5ን ናይ መወዳእታን እንሪኦ ድማ ንፆታዊ ርክብ ዝኸውን ግዘኸ ኣበይ ይርከብ ዝብል እዩ ዝበዝሐ ግዜኹም ንስራሕ ሂብኩም ዝበዝሐ ጉልበትኩም እውን ንስራሕ ትህቡ እንተኾይንኩም ናይ ፆታዊ ርክብ ስምዒትኩም ንኽጠፍእ ዝገብር እዩ እዚ ድማ ሓዳር እስካብ ምፍራስ ከብፅሕ ዝኽእል እዩ ስለዚ ግዜኹም ኣጠዓዒምኩም ፆታዊ ርክብ ምፍጻም ክትርስዕዎ ዘይብልኩም ኣገዳሲ ነገር እዩ ስድራኹም ንኸይብተን ዝሕግዘኩም እቲ ቀዳማይ ነገር ፍቕርን ታሕጓስን እዩ ስለዚ ንፍቕርን ንታሕጓስን ግዜ ክትስእንሉ የብልኩምን ስለዝኾነ እዘን 5 ናይ ሓዳር ሂወት ናይ ፆታዊ ርክብ ሂወትኩም ንምምሕያሽ ዝጠቕሙኹም 5 ነጥብታት ብምፍላጥ ናይ ፆታዊ ርክብ ሂወትኩም ብፍቕርን ብኣዕጋባይ ፆታዊ ርክብን ዝተመልአ ንክኸውን ክትገብሩ ኣለኩም እዘን 5 ነጥብታት ብደንቢ ክትፈልጥዎን ኣለኩም ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካን ክትተባብዑናን ስድራ ክትኮኑናን ብኽብሪ ንሓትት መደብና ናብ ብዙሓት ኣሕዋትና በፂሑ ብዙሓት ሰባት ትምህርቲ ንኽወስድሉ ላይክ ሼር ምግባርኩም ይትረስዑ ሓሳብ ርእቶኹም ንመደብናን ንቻነልናን ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ተብፅሑና ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒለይ